عوز السلام تنا تقبلنا زي تيب channel تعذبتنا خميت تنحو نزو انزدالكم حصرت وانا حبريتات حزلكم قريبه لهون مكتالكم بخبر عدم نفنهم على توزينات من تخبصحكم لايك شير سبسكرايب مقبار يترسعوا بمجمرتا إيران كلتشح مسايلات بحسب كتزنب زخل نايوق سلت قيرالا كسب زورورو لي ايتبن يختبل زدم مجلس إيبالا جنرال إيران أمريكان إسرائيل بموال أبزها وخبير متنقطها كم تمرخوا بزهان زبلو نايوق من قصقاس انت ترايو أمريكا يخون إسرائيل كسب زورور لنا اينت بنينا أبينا زل صوار نورورينا بموال قليتا كلتشح مسايلات بحدك زي خنزن بنا خبل قليتا نايران أبيتاوي زب عزاز زخون حسين كاناني مقدامنا آرتي تلفزيون أبزها وقعوا مجلس خمس بلو نايران وتصدروا استراتيجي مولو تغير له نزيد ما بوقع ونرجعتنا لهم الجنرال أبت بفيديو قدم ساعات تزغرا مجلة خمس قلتوا قديم كان موقع سلتوي بريميتيف سترايكت تلاخت كعنا خمس خون حبريت أنت أرجعتنا نساتهم كسب زورور لنا عينت بنينا نحنا قدمنا سقوم تنوصل لهم أزيد ما تجبت لو طيلهم إيران بحنساب لعلق تشح بالاستيك مسائلات بتخط لنا يمروا رقم خمس اللي واجلتهم نزيخ من جبار دحرت عين بلني لهم نفس وقف مسائلات خلت تشح كيلوغرام من زمزن جوزف فنجي تعينانيا زخراب موال قلتهم أزم على تدماء تحيلي بحنساب خلت تشح بالاستيك مسائلات انتو ريرو زخوان مدراو هاجر نتحدى حيلنا يمكن خل عقمي وبلون كبلو تزاريو أزم على تكاو اتوميك بومب تمثل زخوان عنوة كور ديلم اسرائيل نزع مسلة فلطو خمزيت فتننا تسفان قبر زبولو اتم عزازي انت داقنا فتيناتو تيل عبابي خنت فاينا خبلو نتحدى ابتنا روسيا مرخو بزها نسمعهم زخمزي لخلا امريكا زيغاتات كابيران وطو زبل متنقغتا داق ما يقلتا ابيران زركوب زيغاتات امريكا بوتوت كله منجد تتقيمهم كابتا هاجر كوت قلتا براتات سلسته سرزه بيبس ناب قربا زخونو هاجرات تركي وي ارماندو دوب تغعيزم كوت ان امريكا حاجز كحتون امريكا بوقع الزخاخره ابيران ناي مرخوي مقارط خلو سلازخل زيغاتات النفسهم زخون مغبي ماي ناي مدحانيتن ممچاو كدالو امريكا بوقع وتحساسيبا ازد ما خمت زخل وق انو حيوان استنجرلو قچت ناي كلتين هاجرات نابزخف وق كغير ناي موداتا معرفاتن كم زبصحب زلعل درجه سقات فتيرلو ناي امريكان ايران زي تعوت ناي نيكلير دردر مستزازمه دحر معلتات لو معلتنا ايران ميسر غدات وصاي اباس اركيتشي ابزها وصنع مغلصي دبلوماسياو زربنا مولو بمولو حدغا وديو وليلو ميدل ايست مونيتر اسكم تبصو ات مينستر ايران هاجراو صتان ابناي مكلخال عقمي فتيما خمزي تدرادرن زي ولاول مرغصي خمزي حزتن غليصم قيحت مسمراتن اينتكفني لهم اباس اركيتشي ابزها وغازيطاو مغلصي امريكا ابتدردر زلعلتهم ገለነት ብታት بقلص ውድቀት ከም ዝገበሩን ናይ ኢራን ሚሳይላት ንህሉ እናታ ሃገር ወሰንት ስለዝኾኑ ኢራን ኣብ ጉዳይ ሚሳይል ፈጺማ ከም ዘይትደራደርን እዚ ጉዳይ ንድርድር ዝቐርብ ከም ዘይኸውን ነጺገሞ በዚ ድማ ኣሜሪካ እትደሊ ናይ ሚሳይላት ምጉዳል ፈጺሙ ዘይዕውት ሕልሚ ኢለሞ ካልኣይ ድማ እቲ ዝዋው ጽልዋ እዩ እቲ ሚኒስተር ወሲኾም ኢራን ኣብ ማእኸላይ ምብራቕ ዘለዋ ስትራቴጂካዊ ምሕዝነት ደገፍን ከም ዘይተቋርጽን ገሊጾም እዝን ሂዝቦላ ሓዊሱ ኣብቲ ዞባ ዝንቀሳቐሱ ሓይልታትን ኣጽዋር ምልጋስን ዝምልከት ጉዳይ ኣስሚሮምሎም እዚ ናይ ኢራን መርገጽ ዝተሰምዐ ቅድሚ ሕጂ ኣብ ወገን ኣሜሪካ እቲ ዝርብ ጽቡቕ ይዝብል ተስፋ ዝህብን ዜና ምስተሰምዐ ኮይኑ እንተኾነ ግና ናይ ኢራን ሚኒስትር ጉዳያት ወጻኢ እቲ ዝርብ ከም ዝርዮ ኣብቲ ብዕፁ ዝተኻይደ ኣኼባ ዓበይቲ ፍልያትን ከም ዝነበሩ ብወጋዑ ተገሊጹ ኣባስ ኣርኬቺ ኣብ ዝርቦም ክዛረቡ ከለዉ ድርድር ማለት ምሃብን ምውሳድን እምበር ሓደ ወገን ጥራይ ኣዛዝ ክኸውን ኣይኽእልን ከምዚ ዓይነት ድርድር የለን ስለዚ ምስ ኣሜሪካ ዝግበር ድርድር ኣብ ሓደጋ ምውዳቑ ክትፈልጥዎ ይግባእ ኢሎም ኣሜሪካ ናይ ኢራን መሰል ክሳብ ዘይኽበረት ዝኾነ ይኹን ስምዕ ከም ዘይህሉ ገሊፆም ተንተንቲ ከም ዝበልዎ ናይ ሚኒስትር ጉዳያት ወጻኢ ኢራን ዝርብ ክልተ ትርጉም ክህልዎ ይኽእል ይብሉ ቀዳማይ ኢራንና ኣሜሪካ ተስፋ ቆሪፅና ናትኩም ኣጽዋር ከይንምንጠሊልና እሺ ንብል ከይመስለኩም ንምባል ኣብ ጠረጴዛ ድርድር ሓይሊ ንምርካብን ኢራን እትፍትን ዘላ እያ ይብሉ ካልኣይ ድማ ኣብ ውሽጢ ኢራን ዘለዉ ወግዓውያን ዝበሃሉ ጉጅለታትን ምሕጓስን መንግስቲ ኣሕሊፉ ከም ዘይህብን እቲ ጉዳይ ምእንቲ ዝኣመኑሉን ዝተገበረ ናይ ፖለቲካዊ ዝርብ ክኸውን ይኽእል ኢሎም ይኹን እምበር እዚ ዝርብ ኣብ ዋሽንግተን ቁጥዕ ክፈጥርን ነቲ ውጥረት እንደገና ከጋዶን ከም ዝኽእልን ሚድል ኢስት ሞኒተር ኣብ ፀብጻቡ ገሊፆም እዚ ከም ዝናበለ ኢራን ዘደምም ዝተባሃለ ናይ ኢንተርኔት معجت مسارحي كاب تشاينا خمس ترخبت تسمعهم نا انجليز فولت غازيتا ذا جارديانس خمزنبو بفلاي تشاينا نعلم ذا من انترنت متلافن مقوطارن تكنولوجي نا تشاينا عبي مقاطر تبايل زفلت استحلال لخنا انترنت متلافن متراين مقوطارن سرعات نيران شيطا اركيبات لايلو ازد ما حدش ناي ديجيتال بيت ماسر تخانت يستبحال نا تشاينا تكنولوجي ايران اتي متكالو تفليتو ذا جارديان غازيتا خمزبلو تشاينا اب تشاينا تتقم
ዝጥቀመሉን ዓብይ ናይ ቻይና መቆፃፀር ተባሂሉ ዝፍለጥ ዝተሓላለኸ ናይ ኢንተርኔት ምጥላፍን መፅራይን ምቁፅፃርን ስርዓትን ኢራን ሸይጣ ኣረኪባታ ኣላ ኢሉ። እዚ ቴክኖሎጂ መንግስቲ ኢራን ዝኾነ ዓይነት ምዕራባውያን ማሕበራዊ መራኸቢ ከም ኢንስታግራምን ዋትስኣፕን ዝኣመሰሉ ናይ መልእኽቲ ልውውጣት ኣብ ሓንቲ ሰከንድ ክዓፅ ወይ ብሎክ ኣውት ክገብሩን ከምኡውን ክስልሉን ዝኽእሉ እዩ ተባሂሉ። ካሊእ ድማ ተጠቀምቲ VPN ኢራናውያን እዮም። ኢራናውያን ክሳብ ሕጂ ናይ ኢንተርኔት እገዳታት ንምሕላፍ ንዝጥቀሙ ዝነበሩ VPN ቴክኖሎጂታት እዚ ሓድሽ ናይ ቻይና ሶፍትዌር ሙሉእ ብሙሉእ ክሰብርን ክፈልን ከም ዝኽእል ተፈሊጦም። እዚ ድማ ቅድሚ ሕጂ ኣሜሪካ ኣብ ኢራን ኢንተርኔት ኣብ ዝተዓፅወሉ እዋን ናይ ኣሜሪካ ናይ ኢለን ማስክ ሃብቲ ዝኾነ ስታርሊንክ ብነፃ ንኢራናውያን ኢንተርኔት ለይቑ ከም ዝነበረ ይፍለጥ። ሕጂ ዝተተኸለ ናይ ቻይና ቴክኖሎጂ ስታርሊንክ ንኢራናውያን እንተተኸፊቱ እውን ንስታርሊንክ ሓዊሱ ናይ ምጥቃዕ ምዕፃውን ዓቕሚ ዘለዎ እዩ ተባሂሉ። በዚ ድማ ጉዳይ ኢንተርኔት ምዕፃው ጥራይ ኣይኮነን ዝበለ እቲ ፀብፃብ ወሲኹ ድማ ዝገለፆም ቻይና ብዝሰርሖ ሰብ ኣእምራዊ ወይ ኣርቲፊሻል ኢንተለጀንስ ዝጥቀም ፍሉይ ናይ ክትትል ካሜራታት ንኢራን ከም ዝሸጠላ ተገሊፆም። እዞም ካሜራታት ድማ ብፍላይ ተቃወምቲ መንግስታት ኣብ ጎደና ክኸዱ ከለዉ ገፆም ብምላይን መንነቶም ብኡን ፖሊስ ናይ ምልኣኽን ዓቕሚ ኣለዎ ተባሂሉ። እዚ ድማ ኣብ ኢራን ዝለዓለ ዝኾነ ይኹን ተቃውሞታት ገና ከይተጀመረ ሙሉእ ብሙሉእ ንምቁፅፃር ኢራን ከም ዝወጠነ ተገሊፁ። ምዕራባውያን ዲፕሎማሰኛታት ንዚ ዘጋርድያን ከም ዝገለፅዎ እዚ ናይ ቻይና ኢራንን ናይ ቴክኖሎጂ ጥምረትን ንኣሜሪካን መሻርክታን ኣዝዩ ከም ዘቆጥዖም ገሊፆም። ምክንያቱ ድማ ኣሜሪካ ንመንግስቲ ኢራን ብማዕቐብ ንምድኻም ክትፅዕር ከላ ቻይና ግና ንመንግስቲ ኣብ ስልጣን ክፀንሕ ዝኽእሉ ናይ ዲጂታል ኣፅዋራት ካብ ቅድሙ ጀሚራ ትዕጥቆላ ተባሂሉ። እዚ ድማ ንመንግስቲ ኢራን ካብ ውሽጣዊ ህዝባዊ ዓመፅን ዝከላኸሉ ናይ ኦክሲጅን ቱቦ ከም ዝኾነሉ ኣመልኪቱ። እዚ ስለምንታይ ሓደገኛ ኮይኑ ዝብል ሕቶ እንተልዒልና እቲ ፀብፃብ ዘጋርድያን ከም ዝበልዎ ቻይና ዝሃበቶ መሳርሒ ንህዝቢ ኢራን ክጎድእ ተቃውሞ ከይቕፅልን ዝገብር እዩ ክብሉ ገሊፆም። እዚ ከም ዝነበለ ኣብ ኢራን ዝተፈጠረ ልዑል ናይ ፀጥታ ስጋት ስዒቡ ናይ ኢራን ላዕለዋይ ኩለመዳዊ መንፈሳዊ መራሒ ዝበሃሉ ኣያቶላ ዓሊ ብዘይተለመደ ኩነታት ኣብ ናይ ኢራን ኣበይሰዊ በዓል ከይተረኸቡ ምትራፎም ተፈሊጡ። ኣብ ክንዶም ናይ ኢራን ሰራዊት ላዕለዋይ ኣዛዚ ዝኾኑ ሜጀር ጀነራል ዓብዱላሕሚን ሚሻቪ ኣብቲ ክብረ በዓል ምርካቦም ዝርብ ምግባሮም ተፈሊጡ። ናይ ሚሻቪ ነቲ ላዕለዋይ መራሒ ወኪሎም ብምርካቦም ዝተሰማዖም ክብሪ ነቶም ተኣከብቲ ኣብ ዝገበርዎ ዝርብ ገሊፆም። ኣብ ዝረቦም ድማ ምስ ኣሜሪካ ክህሉ ዝኽእል ግጭትን ውግእን ብምልዓል ዞባዊ ውግእ ንምጅማር ዝኾነ ይኹን ድሌት ከም ዘይነበሮም ገሊፆም። ኣብ ዝሓለፉ ውሕድ ሰሙናት ተቃወምትን ኣያቶላ ዓሊ ካብ ስልጣን ክወርዱን እቲ ናይ ህዝባዊ ኣቤታዊ ዝመፅእ ናይ ሪፐብሊካን ኣገዛዝኣን ከብቅዕን ክፅውዑ ከም ፀንሑ መራኸቢ ብዙሃነት ዘኻኺሮም። ሕወሓት ሎሚ ኣብ ዘውፅኦ መግለፂ ድማ መንግስቲ ኢትዮጵያ ኣብ መሰረት ስምዕ ሰላም ፕሪቶርያ ናብ ዘርብ ካብ ምእታው ንላዕሊ ዓብዪ ወተደራዊ ምድላው ብምግባር ናብ ሓድሽ ውግእ ይጓዓዝ ኣሎ ኢሉ። እቲ ውድብ ኣህጉራዊ ማሕበረሰብ ነዚ ደመና ውግእ ንምብታን ብህፁፅ ኢዱ ክእቱ ፃውዒ ተቐሪቡ። ሕወሓት መግለፂኡ መንግስቲ ብልፅግና ኣብዚ እዋን እዚ ግዙፍ ናይ ጦር ሰራዊት ምትእኻብን ናብ ኣንፈት ትግራይ ይካይድ ከም ዘሎን እዚ ምንቅስቃስ እዚ ካልኣይ ዙር ደም ዘፋስ ውግእ ንምኽፋት ዝዓለመ እዩ ክብል ጠቂሱ። ኣብ ዝሓለፈ ሰሙን ኣብ ልዕሊ ሰላማውያን ሰባት ሰራዊትና ዝተፈፀመ ናይ ኣየር መሬትን መጥቃዕትን ነዚ መርኣያ እዩ ክብል እውን ጠቂሱ። እቲ ውድብ ኣብ መግለፂኡ ኣብ ዘስፈሮ ቀንዲ ነጥብታት መንግስቲ ኢትዮጵያ ብዘዳለዎም ዕጡቃት ኣቢሉ 40% ቋማዊ መሬት ትግራይን ወሪሩ ከም ዘሎን ህዝቢ ኣብ መዳጉን ማዓስከራትን ንሞትን ስቃይን ተቃሊዑ ከም ዘሎ ገሊፁ። ሕወሓት ንሰላም ቀዳምነት ንምሃብ ፍልልያት ብዝርብ ንኽፍትሑን ፃዕሪ ከም ዝገበረን ሕጂ እውን ድሌቱ ናብ ውግእ ምእታው ከም ዘይኮነን እኳ ደኣ ስምዕ ፕሪቶርያን ናብ ዘላቐ ሰላም ንክሰጋገርን ምዃኑ ኣብ መግለፂ የስፊሩ። ሰሙናዊ ኣብ ሕብራት መንግስታት ሕብረት ኣፍሪካን ኣሜሪካን ዝወፁ መግለፅታት ፅቡቅ ጅማሮ እኳ እንተኾነ ካብቲ ዘለዎ ስጋት ኣንጻር ግና ተወሳኺ ተጨበጥቲ ስጉምታት የድልዩ እዩ ክብል ኣዘኻኺሮ። ሕወሓት መንግስቲ ኢትዮጵያ ወታደራዊ ምድላዋቱ ብህፁፅ ደው ኣቢሉ ናብ ሰላማዊ ዝርብ ክምለስ ክብል ፃውዒ ተቐሪቡ። ካብ ሕወሓት ዝተነፀሉ ንብልፅግና ዝተፀልኡ ኣካላት ድማ ንሕወሓት ብዝተፈላለዩ ወታደራዊ ምንቅስቃሳት ክገልፅዎ ፀኒሖም። እቲ ናይ ቀዳማይ ሚኒስትር ኣማኻሪ ኣቶ ጌታቸው ረዳ ብወገኑ እቲ ቀደም ምክትል ግዜያዊ ምምሕዳር ዝነበረ ጀነራል ታደሰ ወረደ ኣብ ከባቢኡ ዘለው ኣኽረርቲ ኣካላትን ሕወሓትን ክሳብ ዘለው ትግራይ ካብ ቅልውላው ኣይትወፅን ብምባል ጀነራል ታደሰ ወረደ ንዝፈፀሞ ገበንን ጥፍኣትን ዘይምቕባል ብስሕተት ፀፀትን ከም ዘስዕብዎ ምዝራቦም ዝከር እዩ። ሻዕብያ ንደብዳቤ ብልፅግና መልሲዎ መንግስቲ ኣዲስ ኣበባ ኣብ ሰሙናዊ ዝኸሶ ክሲ ሓሶትን ምፍራኽን እዩ ክብል ነፂግዎ። ብልፅግና ብቤት ፅሕፈት ጉዳያት ወፃኢ ኣቢሉ ናብ ስርዓት ኣስመራ ደብዳቤ ክፅሕፍ እንከሎ ወራር እናበለ ምግላፁ ዝከር እዩ። ገሊኦም ነዚ ደብዳቤ ብልፅግና ከም ኣዋጅ ውግእ ምውሳዶምን ነዚ እዩ ነይሮም። ይኹን እምበር ሻዕብያ ብኡንብኡ ነቲ ናይ ብልፅግና ደብዳቤ መልሲ ዝሓዘለ ሒዙ ወፂኡ። ሚኒስትር ሓበሬታ ብወገኑ ዘውፅኦ መግለፂ እቲ መንግስቲ ኢትዮጵያ ዝቐረበ ክሲ ብትሕዝትኡን ድምፁን ዘደንፁ እዩ ክብል ገሊፅዎ።
ብልጽግና ፈጺም ካዝበሎ ገበን ድማ ካብቲ ንልዕሊ 2 ዓመታት ኣብ ልዕሊ ኤርትራ ዘካይዶ ዝነበረ ናይ ጥል ወፍሪ ካልእ ዝሕዝን ተግባር ይኽብል ገሊጹ። መንግስቲ አብይ አሕመድ ኣብ ደብዳቤኡ ሓይልታት ኤርትራን ግዛኣትን ወሪሮም ኣለዉ ሰራዊትካ ኣውፅእ ከምኡውን ንዕጡቃት ንምድጋፍ ኣቋረጥ ምባል ከም ዘፍለጠ ዝከር እዩ። ሻዕብያ ኣብ መልስኡ ነቲ ዝቐርብ ዘሎ ክሲ ሓሶትን ምፍራኽን እዩ ክብል ነፂጎ። መንግስቲ ኤርትራ ንምባኣስ ኩነታት ዝኸውን ትርጉም ኣልዎ ናይ ጸለመ ጎንፂ ውሽጢ ብምእታው ነዳዲ ናይ ምውሳኽን ምባኣስን ባህጊ የብልን ኢሉ። እቲ ናይ 4 ኪሎ መንግስቲ ናይ ኤርትራ ብዝምልከት ደብዳቤ ክጽሕፍ እዚ ናይ ሕጂ ቀዳማ ኣይኮነን። ቅድሚ ኣዋራሕ ንክልተ ግዜ ዝተፈላለዩ ደብዳቤታት ንኣህጉራዊ ማሕበረሰብ ክብል ምልኣኹ ዝከር እዩ። ነዞም ነዚ ናይ ሕጂ ናይ ብልጽግና ደብዳቤታት መልሲ ሻዕብያ ዕላማቶም ደብዳቤታት ድማ ቀይሕ ባሕሪ ምእታውን ንዝብል ሓድሽ መስርሕ ወግእ ምክንያት ምላይን ይብል። እቲ ሰሙናዊ ናይ ደብዳቤ ምልዋጥን ፍሉጥ ዝገብሮ ሓደ በቐጥታ ንስርዓት ኣስመራ ምልኣኹ ብካሊእ ወገን ድማ ወታደራዊ ምንቅስቃስ ኣብ ዱብ ከባቢታት ይረኣዩ ኣብ ዘለው እዋን ዝተኻየደ ምዃኑ እዩ። ክቡራት ተኸታተልናሎም ዘደለና መርእስቲ ጉዳያት ኣብዛዚብና ኣለና። ላይክ ሼር ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።